ዕላማ ድራር ጎይታ ክንርኢ ከለና፣ መጀመርታ እቲ ዕላምኡ መዘከርታ ጎይታ የሱስ ክርስቶስ ከም ዝኾነ ክንፈልጥ ኣለና። ብደሙ ዝመጸ ሓድሽ ኪዳን፣ ብስግኡ ዝመጸ ስሬት፣ ነዚ ንዝክረሉ እዋን ከም ዝኾነ ኣብዚ ክፍሊ እዚ ዘንበብናዮ ክፍሊ ምዕራፍ 11 ቁጽሪ 24 ይገልጸልና። ነዚ ንመዘከርታይ ግበርዎ ኢሉ ክእዝዘልና ከሎ ንርኢ። ቀጻሊ ክንዝክሮ ዝግብኣና፣ ክንርስዖ ዘይግባእ፣ ኣብ ህይወትና ክነስተንትኖ፣ የሱስ ኣብ መስቀል ዝገበረልና ውዕለት፣ ኣብ መስቀል ዝኸፈሎ ዋጋ፣ ቀጻሊ ኣብ ልብና ክንዝክሮ ከም ዝግብኣና ይነግር። ብውልቂ ጥራይ ከይኮነስ፣ ከም ማሕበር ናይ ጎይታ የሱስ ክርስቶስ ወንጌል ተረዲእዎ ዝደሓነ ዘበለ ኩሉ፣ ኣብቲ ናይ ክርስቶስ ሕብረት ውሽጢ፣ ኣብታ ማሕበር ክርስቶስ ውሽጢ ዝኣተወ ዘበለ ኩሉ፣ ነዚ ናይ የሱስ ክርስቶስ ሞት ብደሙ ዝመጸ ድማ ሓድሽ ኪዳን ብምዝካር፣ በዚ ምልክታዊ ዝኾነ መገዲ፣ እዚ ናይ የሱስ ክርስቶስ ስጋን ደምን ዝውክል ነገራት ሕብረት ንገብረሉ መገዲ ከም ዝኾነ፣ ሞቱን ትንሳኤኡን ንእውጀሉ መገዲ ከም ዝኾነ፣ መዘኻኸሪ ከም ዝኾነ ቃል ኣምላኽ ይነግረና።